سلام جايس نلوم عنت دما كابي كوشي كابي جامزر استا بتون بلوصات ناي بوليوود تواساتي بهيرتي كروشان بشاركوان بأميتا بچن بخالوت بلوصات تواساتن استسرحت ناي بيتسب حبرتن فقراوي هيوتن تحستو زلوا عزيا مساتيت ناي هند فيلميا مجمرتا جن نزا فيديوخم تفتوا سل زيت أرادر لايك بمقبار كتجمرون دا عدمكوخم نابتا فيلم خحلفكم إذا فيلم خجمر كلا أندروهان استبهل من إسيودي أب حدا تفلات أن تزلوه ناي هاي سكول بيت تمرتي كريكيت كتساوت كلو نريو إتا روهان زنبرا غانتا دما السو بيتا موداتا زهر ماخو عسو إتوم ناتو غانتا كم السعرو سلستردوم نروهان كتابابعو يجمرو روهان دما بزيجيزي حدا نگر تزيبلو إتزا حسبو زنبرا دما حاو أبزج النقلون عدلا يبزخونو اللو جيزين عينو تعميتو بزعبا بيتسبو حسب كم زلوون كلو نجر دما كم تزدليو خمز معراريلو كنجرو خلو يذكر روهان دما زند حسبه اتمسو زقات زنبرة تتصاوتاي نتاخو عصو يسندوا روهان دما نتن سميلن زنبرة عين تقولي حبيلو باتناي كريكيت مهرمي نتا سندو اللخو عصو يهارما بزمخنا دما ناي روهان غانتا يسعرو كابو ندحر روهان نتتصاوتا سعيرو نابتم نافقوهم زنبر بيتسبو خملس سلزدلي نابت مدك اسيو خفل غيدو كداون تخدالو يجمر اغوحتو انداك بخلو دما روهان حانت سئل يرئي اتا سئل زنبر دما نسو بنئشتو خلو مسحاو استسألا سئل يانيرا نروهان عبايو دما ابجزا اخو فيلا ناي روهان ناي حاون سئل خطر اخلا نرئا ابزيجيزي حزينا خمزلا زرآيا ابتغا زنبر خالوت سبات كتحزن كم زي بلان بزعبا نايدك امجناق قديفا بزعبا نايقزا رأساخ تحسب كم زلوا كنقرأ اخلوا نرئي ابزيكي زي تعباي سبيتي حدا تاريخ كتزارب تجمر اتتزاربو زنبر الدما اتحكي راهول نروهان ببون بدن حاو خمزي كونن بحدا رازعبي وقلع خمزخونة اندا تزاربت كلا ناب قزو ماتي زنبر الروهاني سمعا ناب عبايو كربيلو دما نايتن نويح جيزي كاب جزوم تفيق زنبره ناي راهول تاريخ نخت نقروي حتى عباي أودما ات تاريخ تجمرلو نياشن ناندي ننزبهالو سبعين سبيتن حدارو من دامرحو بفقري ينبرو على قوات نبرو جن ولاد كرخبو سلزي كالو نراهول ناب جزوم همتيهم كم ودوم جيروم كعبي ويجمرو دحرت شعات عامتات دما اتن نويح جيزي زدالي وزنبرو نقري خونالهم ابزي جيزي دما نروهاني ولدو انت خونا جن بزح كيت أنا روهان دحر مولادو راهول من كم زنقرو على قوات زي تفلته ناي حدا راقول عاخم زخونا يفلت كومون ناي بحكي أبو ناديون ياشن ناندينين كم زي كون يفلت يخون مبار ياشن ناندينين نراهول كم ودوم يفتو وصل زنبرو نصوم نعو عزيوم كم زفتوون نخل جيزي دما كم ودوم جيروم كم زعبيون الزنقر رسيعو كحسبو خم زي بلو أبو ياش كنقرو خلو نريو كابت شعو جيزي جميرو راهول بزي زخونة سكفتا نياشن ناندينين كال اي ودوم كوينو كنبر يجمر كابو ندحر دحر 10 عامتات راهول عابيو اب يونيفرستي كمهار دحر مصنحو نعرفتي نابجزو يملس ابتوش تجزا دما نراهول حاو روهان جينا قلعة خلو نريو روهان روجيدن بقليلو زحرقن قلعة ينيرو كومون كل جيزي ابقون نخوينات كان خنو سيدات بهال علايت نيراتو راهول جن كل جيزي سما سلزخبدو دي جي لي يتصوع نيرو كابو ندحر كل جيزي توم بيتسب كم زقبروه نقوه تسيوم بتناتهم امنت صلوت ندا قبرو خلو راهول نابتوش تقزياتو عديو دما نراهول ابزرائيت اللو جيزي ازيات حقوس كابو ندحر راهول مستهم بيتسب كوينو نخطلي نابو ميحوس ابزي جيزي حانت ملك عنيا غورزو نابتهم بيتسب تمتق ازانينا استبالت قوال نراهول نايك أربا محازو يانيرا راهول تصولو دحر مودو مسنينا خوينوم اسبورت نخسرحو بحدو خوينوم كوغوي يجمرو راهول النينا ناينويح اوان محازو تسلزنبرو اندعللو كوغوعازو يجمرو راهول دما كابنينا دحر مفلايو نابجزو تمليسو يخيد نابجزو مساعتو دما حاو روهان انجليزن هندن زكايدوو ناي كريكيت صوتا وددر ككاتاتل كلو مسرعي مسؤ خوفيلو خعزب يجمر ابزي جيزي نروهان علايتو زخونة دي جي
ናብኦም ቅርብ ኢላ ናይ ሮሃን ጫማ ክትኣስረሉ ትጅምር። ራሆል ድማ ንዲጄ ንሮሃን ኣዝያ ትሕንቅቆ ከም ዘላን ሕጂ ዓብ ሰብ ስለ ዝኾነ ባዕሉ ጫምኡ ክኣስር ከም ዘለዎ ክዛረብ ከሎ ንሰምዖ። በዚ እንዳተዘራረቡ ከለዉ ድማ ንኽልቲኦም ኣዲኦም ናንዲኒ ናብኦም ትመጽእ። ራሆል ድማ ንሓዊ ሮሃን ክሕርቆ ስለ ዝደለየ ኣዲኦም ካብ ሮሃን ንላዕሊ ንዕኡ ከም ትፈትዎ ይነግሮ። ከምዚ እንዳበሉ ድማ ምስ ንእሽተይ ሓዊ እንዳሰሓቑ ይጻወቱ። ኣቦኡ እያሽ ድማ ንራሆል ወዱ ናብቲ ናቱ ትካል ወሲዱ ኩሉ ነገር እንዳርኣዮ ቀጺሉ ነዚ ትካል ዝርከብ ንሱ ከም ዝኾነን ናቱ መምርሒ ተኸቲሉ ነዚ ትካል ካብዚ ዘለዎ ደረጃ ናብ ዝለዓለ ደረጃ ከም ዘመሓይሾ ከም ዝፈልጥ ንራሆል ይነግሮ። ራሆል ድማ ነብኡ የኽብሮን ይፈትዎን ስለ ዝነበረ ወላ ሓንቲ ከይተዛረበ ናይ ኣቦኡ ቃልን ትእዛዝን ይሰምዖ እዩ ነይሩ። ከምኡውን ንራሆል ኣቦኡ እያሽ ኣብ ውሽጢ ቤተሰቦም ኩሉ ሰብ ባህሎምን ቅድሚ ሕጂ ዝነበረት ስርዓቶምን ክኽተል ከም ዘለዎን ከምኡውን ካብ ናቱ ቃል ወጻኢ ክኸውን ከም ዘይብሉ ንራሆል ወዱ ይነግሮ። ራሆል ድማ ካብ ናይ ኣቦኡ ትእዛዝ ከም ዘይወፅእን ንሱ ከም ዝበሎ ከም ዝገብር ክነግሮ ከሎ ንሰምዕ። ካብኡ ንድሓር ኣብዛ ፊልም ሓንቲ ኣንጀሊ ዝተባህለት ጓል ንርኢ። ኣብቲ ሽዑ ግዜ ህንዲ ምስ እንግሊዝ ተጋጢማ ናይ ክሪኬት ፀወታ ስለ ዝሰዓረት ኣንጀሊ ምስ መሓዙታን ምስ ሓፍታን ኮይና በቲ ነገር ክትሕጎስ ከላ ንሪኣ። ካብኡ ንድሓር ናብታ ቀንዲ መሓዝኣ ናብ ናይ ራክሳር ገዛ ኸይዳ እቲ ዝተፈጥረ ነገር ክትነግራ ትፍትን። ይኹን እምበር ራክሳር ብቤተሰባ ብዝመጸላ ናይ መርዓ ሕቶ መሰረት ንናይ ሓማታ ቤተሰብ ንኽትሕጉስ ጠባይ ጌራ ምስአን ኮፍ ትብል። ራክሳር ንዲጄ ጓላ ክትከውን ከላ ጠባየኛን መልክዐኛን እያ ነይራ። ኣብዚ ግዜ ኣንጀሊ ናብኣ መጽያ ኣብቲ ዝነበረ ናይ ፀወታ ግጥም ህንዲ ከም ዝሰዓረት ኣብ ርሑቕ ኮይና ትነግራ። እዚ ዝሰምዐት ራክሳር ድማ ኣዝያ ትሕጎስ። ከምኡውን እታ ጠባየኛ እያ ተባሂሉ ዝዝረበላ ዝነበረት ጓል ተሓጊሳ ካብቲ ኮፍ ኢላትሉ ዝነበረት እንዳተስአት ክትስሐቕ ትጅምር። እዚ ዝረኣየት ሓማታ ድማ እቲ ሓሲበንኦ ዝነበራ ናይ መርዓ መደብ ከም ዘይከውን ነጊረን ክወፃ ምስ ሓሰባ ኣዲኣ ዲጄ ደው ኣቢላ ነቲ ዝተፈጥረ ነገር ኣመዓራርያ ነቲ ናይ መርዓ መደብ ከም ዝቕበላ ትገብረን። ካብኡ ንድሓር ቀልጢፋ ናብቶም ጎረቤታ ናብ ንኣንጀሊ ኣቦኣ ኸይዳ እቲ ዝተፈጥረ ነገር ትነግሮ። እንተኾነ ግን ክልቲኦም ሰባት ዝፋተው ጎረባብቲ ስለ ዝነበሩ ነቲ ዝተፈጥረ ነገር ብዙሕ ኣይተገደስሉን ነይሮም። ንኣንጀሊ ኣቦኣ ድማ ንዲጄ ጓላ ክትምርዖ ስለ ዝኾነት ከምዚ ተሓጎሰን ንሱ እውን ሓደ መዓልቲ ንደቁ ኸመርዖ ከም ዝደሊ ክዛረብ ከሎ ንሪኦ። ኣብ ናይ በዓል ራሆል ገዛ ድማ ኩሎም ቶም ቤተሰብ ተኣኪቦም ብዛዕባ ናይ መርዓ ሓሳብ ክዛረቡ ይጅምሩ። ኣብዚ ግዜ ንበዓል ራሆል ዓባይኦም ኩሉ ግዜ ከምቲ ባህሎም ገይሮም ዝቖጽርዎ ጓልካ ንወደይ ዝበሃለሉ ናይ መርዓ ባህሊ ንራሆል ይነግርዎ። በዚ ምኽንያት ድማ ራሆል ቤተሰቡ ጥራይ ዘምጽሉ ጓል ክምርዖ ከም ዝኽእል እውን ይነግርዎ። ኣብዚ ግዜ ንበዓል ራሆል ኣዲኦም ናንዲኒ ሕጂ ከምቲ ናይ ቀደም ግዜ ከም ዘይኮነን በዓል ራሆል በዚ ነገር ክግደዱ ከም ዘይብሎም ትዛረብ። ይኹን እምበር ያሽ እዚ ከም ዘይከውንን ራሆል ድማ ልክዕ ከምቶም ካልኦት ቤተሰብ ክምርዖ ዘለዎ ንሶም ዘምጽሉ ከም ዝኾነ ይዛረብ። ብኸምዚ ዓይነት ኩነታት ድማ ዘረቦኦም ኣቋሪፆም ኩሎም ነናብ ክፍሎም ይኸዱ። ኣብ ዝቕጽል መዓልቲ ኣንጀሊን ራክሻርን ኮፍ ኢለን ክዕልላ ይጅምራ። ኣብዚ ግዜ ናይ ዕረፍቲ መዓልታ ዝነበረ ንራክሻር ኣዲኣ ዲጄ ኣብ ጥቓአን ኮፍ ኢላ ጋዜጣ ከተንብብ ከላ ንሪኣ። ዲጄ ኣብቲ ጋዜጣ ናይ ሮሃን ስእሊ ምስ ረኣየት ተሓጒሳ ነቲ ኣብቲ ጋዜጣ ዝነበረ ስእሊ ንጓላ ራክሻርን ንኣንጀሊን ተርእየን። ጽንሕ ኢላ ግን ዲጄ ስለ ዝሓመመት እዚ ዝሰምዐ ንሓለቓ ኣወዱ ራሆል ንዓኣ መድሃኒት ከምጸላን ኩነታት ጥዕናኣን ንኽፈልጥ ናብ ገዛኣ ይመጽእ። ኣብ ጥቓ ናይ በዓል ሴዳ ወይ ድማ ናይ በዓል ዲጄ ገዛ ብዙሓት ሰባት ምስ ኣንጀሊ ኮይኖም ይስዕስዑ ስለ ዝነበሩ እዚ ዝረኣየ ራሆል ካብ ናይ በዓል ሴዳ ገዛ ወፂኡ ነታ ትስዕስዕ ዝነበረት ኣንጀሊ ንኽርኢ ናብ ታሕቲ ይወርድ። ኣብታ ቦታ ድማ ልክዕ ንኣንጀሊ ርእይ ኣቢሉ የፍቅራ። ካብኡ ንድሓር እቲ ሳዕስዒት ተወዲኡ ኣንጀሊ ናብ ድኳኖም ትኸይድ። እቲ ፈቲዋ ዘሎ ራሆል ድማ ንዓኣ ተኸቲሉ ናብቲ ድኳን ይኸይድ። ኣንጀሊ ድማ ንሱ ናብቲ ድኳን ምስ ኣተወ ዓሚል ስለ ዝመሰላ ከምኡውን ምስ ሰባት ጽቡቕ ስለ ትረዳዳእ ምስ ራሆል ክትዘራረብ ትጅምር። ኣብ መንጎ ዕላሎም ድማ ሴዳ ትበሃል ጎረቤት ከም ዘላታን ኣብ እንዳ ሃብታማት ገዛ ድማ ከም ትሰርሕን ኣብዚ ሕጂ ግዜ ግን ንሳ ከም ዝሓመመት እቶም ዘስርሕዋ ሰባት ድማ ርጉማት ከም ዝኾኑ ክትዛረብ ትጅምር። እንተኾነ ግን ኣንጀሊ ዘይፈለጠቶ ነገር
እትትዕልሎ ዝነበረት ራሆል ንዲጄ ወዲ ሓላፊኣ ምዃኑ ይተረድአትን። በዚ እንዳተዛረበት ድማ ቅድሚ ሕጂ ተሓቲሙ ዝነበረ ጋዜጣ ኣልዒላ እቶም ንዲጄ ሓለፍታ እዚኦም እዮም ኢላ ትነግሮ። ይኹን እምበር አንጀሊ ነቲ ጋዜጣ ጽቡቕ ጌራ ምስ ረኣየቶ እቲ ዝረኣየቶ ምእማን ትስእን። ምኽንያቱ ኣብቲ ጋዜጣ ዝነበረ ስእሊ ናይ ራሆል እዩ ነይሩ። ብተመሳሳሊ ግዜ ንራሆል ሓዉ ሮሃን ንአንጀሊ ሓፍታን ንዓኣ መሓዙታን ንዕኡ ደው ኣቢሎም ክጭቁንዎ ከለዉ ንሪኦም። ሮሃን ድማ እንዳጎየ ናብ ሓዉ ኸይዱ ነቲ ዘጋጠሞ ነገር ነጊሩ ካብቲ ቦታ ንኽኸዱ ይሓቶ። ራሆል ድማ ነታ በቲ ዝተዛረበቶ ነገር ሓፊራ ዝነበረት አንጀሊ ፍሽኽ ኢሉ ጠሚትዋ ንሓዊ ሒዙ ካብቲ ቦታ ይኸይድ። ካብኡ ንድሓር ናይ ራሆል ዝተወለደሉ ዕለተ ልደቱ ኣኺሉ ናቱ መደብ ስለ ዝተዳለወ ብዙሓት ሰባት ተኣኪቦም ንርኢ። ራሆል ድማ ኣብ ቅድሚቶም ተኣኪቦም ዝነበሩ ሰባት ደው ኢሉ ቤተሰቡ ኣብዚ ደረጃ ስለ ዘብፅሕዎ ከም ዘመስግኖምን ከምዚ ዓይነት ቤተሰብ ስለ ዘለዎ ኩሉ ግዜ ሕጉስ ከም ዝኾነን በዚ ድማ ንኣምላኹ ኩሉ ግዜ ከም ዘመስግን ይዛረብ። ንራሆል ኣቦኡ ያሽ ናይ ወዱ ዘረባ ድሕሪ ምስምዑ ኣብ ናይ ወዱ ልደት ዓብዪ ህያብ ከም ዘለዎ ተዛሪቡ ናብቲ መድረኽ ወፂኡ ክደርፍ ይጅምር። ኩሎም ኣብቲ ቦታ ዝነበሩ ሰባት ድማ ያሽ ክደርፍ ከሎ ምስ ረኣይዎ ንዕኡ ተቐቢሎም ክደርፉን ክስዕስዑን ይጅምሩ። ብተመሳሳሊ ድማ ሳዕስዒትን ደርፍን ዘሐጉሳ አንጀሊ ከምቲ ናይ ኩሉ ግዜ ምስ መሓዙታ ኮይና ትደርፍን ትስዕስዕን እያ ነይራ። ኣብዚ ግዜ ድማ ንሴዳ ወይ ድማ ንዲጄ ጓላ ራክሺር ናብ እንዳ ራሆል ከብፅሖ ዝግበአን ምቁር መግቢ ከም ዘሎ ነጊራ ንአንጀሊ ካብቲ ዝስዕስዓሉ ዝነበራ ቦታ ውፅኣ ሒዛታ ትኸይድ። ኣብኡ ምስ በፅሓ ድማ ኩሎም ቶም ቤተሰብ ተሓጒሶም ክስዕስዑ ከለዉ ይርአ። ኣብ መንጎት ሳዕስዒትን ደርፍን ድማ ያሽ ንናይ በዓል ቤቱ መልክዕ ዘድንቐሉ ናይ ደርፊ ግጥሚ ይጠፍኦ። ኣብቲ ቦታ ዝነበረት አንጀሊ ድማ ዓዊላ ንያሽ እቲ ግጥሚ ከምዚ እዩ ዝብል ኢላ ትዛረብ። ኩሎም ኣብቲ ቦታ ዝነበሩ ሰባት ድማ ሳዕስዒቶም ገዲፎም ንአንጀሊ ይጥምቱ። አንጀሊ ድማ በቲ ዝገበረቶ ነገር ስለ ዝሓፈረት ኣፋ ሒዛ ካብቲ ገዛ ክትወፅእ ትፍትን። ይኹን እምበር ራሆል ካብ ርሕቀት ርእይዋ ስለ ዝነበረ ንአንጀሊ ክከታተላ ይጅምር። ምስ አንጀሊ ምስ ተጠማመቱ ድማ ራሆል ቀልጢፉ ሰላምታ የቕርበላ። አንጀሊ ግን ኣዝያ ሰንቢዳ ኣብ ጥቓኣ ዝነበረ ናይ ፊዮሪ መቐመጢ ትሰብር። ንጽባሒቱ ንግሆ ሴዳ ንአንጀሊ የቕሬታ ንኽትሓትት ናብቲ ገዛ ሒዛታ ትመጽእ። ካብዚ ንድሓር ምስ ዲጄ ከምቲ ዝተዘራረብኦ አንጀሊ የቕሬታ ክትሓትት ትጅምር። እንተኾነ ግን አንጀሊ ንያሽ የቕሬታ እንዳሓተተቶ ኸላ ራሆል ብድሕሪ ብኡ ኮይኑ እንዳሳዕሰዐ ኣድህቦኣ ክወስድ ከሎ ንሪኦ። አንጀሊ ግን በቲ ዝገብሮ ዝነበረ ስለ ዝሓረቐት ኣቋርፅ እንዳበለት ትዛረቦ። በዚ ምኽንያት ድማ ያሽ ንዕኡ ዝተዛረበቶ ስለ ዝመሰሎ ይስንብድ። ቀፂላ አንጀሊ ደጊማ ንያሽ የቕሬታ ሓቲታ ናብ ዘምፅኣ ጉዳይ ተኣቱ። ያሽ ድማ ናታ ዘረባ ድሕሪ ምስምዑ የቕረ ይገብረላ። አንጀሊ ድማ በዚ ተሓጊሳ ንያሽ ሰላም ክትብሎ ናብኡ እንዳቐረበት ከላ ከይተረድኣ ንኻልኣይ ግዜ ናይ ፊዮሪ መቐመጢ ትሰብር። ቀፂልና ድማ ሓፍታ ንአንጀሊ ቡጃ ናብ ናይ በዓል ሮሃን ቤት ትምህርቲ ብምኻድ ከምቲ ቅድሚ ሕጂ ምስ መሓዙታ ኮይና ዝገበረቶ ንምድጋም ናብ ሮሃን ትኸይድ። ሮሃን ግን ኣብቲ ቤት ትምህርቲ ፍሉጥ ተምሃራይ ስለ ዝነበረ መሓዙቱ ኣኪቡ ንቡጃ ብድኽነታ ክላገፅን ክስሕቕን ይጅምር። ቡጃ ድማ ዘይሓሰበቶ ኣጋጢምዋ እንዳበኸየት ናብ ገዛኣ ትምለስ። ናብ ገዛኣ ምስ በፅሐት ድማ ነቦኣን ሓፍታን እቲ ዝተፈጥረ ነገር ኩሉ ትነግሮም። አንጀሊ ድማ በዚ ሓሪቓ ንራሆል ክዛረቡ እየ እንዳበለት ክትዛረብ ከላ ንሰምዓ። ራሆል ግን እቲ ዘጋጠመ ነገር ሰሚዑ ስለ ዝነበረ የቕሬታ ንኽሓትት ንሮሃን ሒዙ ናብ ናይ በዓል አንጀሊ ገዛ ይመጽእ። ኣቦኣ ንአንጀሊ ድማ በቲ ራሆል ዝገበሮ ነገር ተሓጊሱ ሮሃን ንጓሎም የቕሬታ ከም ዝሓታ ይገብሩ። ሮሃን ድማ ከምቲ ዝተባህሎ ንቡጃ የቕሬታ ይሓታ። ካብዚ ንድሓር ቡጃን ሮሃንን መሓዙት ይኾኑ። ራሆል ድማ ዝምስ ረኣየ ናብ አንጀሊ ኸይዱ ንሶም እውን ከም ሓውን ሓፍቱን መሓዙት ንኽኾኑ ሓቲቱ ኣብ መዕጉርታ ይሰዕማ። ንጽባሒቱ ንግሆ ራሆል ናብ አንጀሊ ደው ኢሉ ንኽራኸቡ ይሓታ። አንጀሊ ድማ ኣማራፂ ስለ ዘይነበራ ንኽትረኽቦ ወሲና ንሱ ናብቲ ዝበላ ቦታ ትኸይድ። ኣብቲ ቦታ ምስ በፅሐት ግን አንጀሊ ብራሆል ትሓርቕ። ምኽንያቱ አንጀሊ ራሆል ዝደለያ እቲ ምቁር መግብታት ትሸጠሉ ድኳና ዝወስደላ ስለ ዝመሰላ ብራሆል ኣዝያ ትሓርቕ። እሱ ድማ ከዘራርባ ወላ እኳ ተፈተነ ጽቡቕ መልሲ ክትቦ ይከኣለትን። ኣብ መወዳእትኡ ድማ አንጀሊ እንዳሓረቐት ስለ ዝመፀት ድኳና ክትሸጠሉ ከም ዘይትደሊ ትነግሮ። ራሆል ድማ በቲ ትብሎ ዘላ ነገር እንዳተገረመ እሱ ነቲ ናታ ድኳን ክገዝኦ ከም ዘይደልን እሱ ዝደልያ ስለ ዝፈትዋ ንፍቕሪ ከም ዝኾነ ይነግራ።
كابتا معلت جميروم راهول بقى عند حسبه أنجلي دما بزعبا راهول عند حسبت معلتات كحلفو يجمرو بخمسة عينت كنتا دما كلتيهم فقرات يخونو كابون دحر راهول موداتا نديون نانديني مسحان تقال فقر خمسة حزون نعاون كمرعو خمس دلي كزارب كله نريو بتمساسال دما نراهول أبو إياش نتابت جزاتنا براديو راهول ننينا تتمرعي خمسة حيش كزارب كله نسمعو نراهول عباي اوغن راهول بزعبا زي فلد ديلا نياش تحتو ياشغن راهول كفلت كم زي قبون نسوم زمرصلو خم زمرعو يزارب قصيلنا دما روحان بتنايت بيتسب حق مسرت نابابون دا نبره زمهارلو بيت مرتي كخيد قريبو نريو روحان دما كاب بيتسبو خفلس لزيدلي كومون كاب الايتو سيدا خفلس لزيدلي كباكي جمر انت خونغن ابو ياشن حو راهولن نابو قربيلوم ازناي بيتسبوم حق خمز خونن كقبرو خمزلو كنقرو خلو نرئي نانديني دما نسيدا قوالا نراك شار مرعز خون اقوحت قزيات هبا سيدا دما ناينا بزقبرت الله نقر ازيات حقوس ابزي جيزي ابتوش تقزاز نبرياش نابني متق نانديني دما نبع البيت عياش نابناي نسيدا قوالا مرعات متق دي خيلات حتو السوغن نابو خير سلزيدلي نتزبلتو نجر حلفيلو زربا يغير ات نجر استرد اسيدا دما ننانديني نبع البيت اختجنقو خمزي بلان زقبرو لا نجر دما اخل كم زخونه ناتهم ممصا دما كم زي يدل تنجرا نانديني جن نابت مرعا خمز موصو قال اتيات الله دقيما نبع البيت ان ختزارربو تخيد ياش جن سيدا نناتهم بيتسب زمت النابرا سلزي بلا نابت بوتا خيد كم زي يدلي نجرا كابون دحر اتناي مرعا معال تاخيلو أنجلي كم تزلمدتو ابت مرعا دا سعسعت كلا اب مونغو اتتسعسعلو زنبرت موزيكا يقارت ات موزيكا قاريت وزنبر دما راهولي نيرو اب تمساسال غيزي دما نراهول ابو إياش مسننين ابوا بزعبا مرعا خزاراربون كم مخاخرون يجمرو نايبوا ناياشن زربا سمعتنينا دما نراهول نخت مرعو كم استمرت اب سمعت اللو غيزي ازيات حقوس مخنياتو نينا نراهول ننوح جيزي تفوتو يانيرا كابو ندحر راهول كابناي نسيدا قوالا مرعا مستملسه ابغزو زي حسبو عب نجر يقاطمو اتزقاطمو نجر دما ابو إياش ننينا خمرعو خمزخونه ينقرو راهول جن نبو افقر خمزلو نجيرو جن نبو خحرقو سلزيدلي مسمن فقر خمز حازو سلزي تزاربه ابو مسنينا فقر زحازو سلزمسلو بت نجر تحقيسو نودو يحقفو يخون امبر ابتبوتا زنبرت نينا جن ناي راهول قص مسرايت قال حدش نجر كمزلو تردا بينهم كوينهم كزاراربو سلزدليت كلتيوم ابستراخبو لجيزي نينا اندراهول حسابو خمس تردأتون نسو بزيدليتو مسا خمرعو خمزي بلون جن حدا نجر قال نخات ولا تحتو حتو ازنبر دما اتنسو زدليان زفتوان قال انت مرعيو حقوس هيوت نخنبر كم تدليون إذا دما خقبر كم زلو نجيرا قال تأتو راهول دما بتك قال زاتو مسرت نبو زفتوا قال كم زلان سما دما أنجلي خمز بحال قدم حجي دما تلاليم كم زنبرو نابو ياشي نقرو ياش دما أزب سمع له جيزي أزو يحرق مخنياتو أنجلي مسناتهم بيتسب زخيد نابرا خمزي بلان بقليلو دما نتناي بيتسبون بحلي كتلم دو خمزي تخيل كنقرو خلو نريو نايبو حرقانن بو خمز حزن زرأي راهول دما كم تبو زبولو خمز قبرن مس أنجلي زلو ركب دما كم زو قاروز نجيرو نا أنجلي خركب نابجزا أي خيد انت خونق نابجزا أمس بتحا زقات أمو نجر زحزن نجري نيرو نا أنجلي بو أخمز عرفه راهول يرئي راهول دما أنجلي أب كمز عينت كونتات كلا اتخنق رحاسيبو زنبر نجر حج من قار أدلا يسل زيكونه مسا نخص أن حاسيبو نخمر عواي وسن بخمز عينت كونتات دما راهولن أنجلين يمرعو دحرز دما نابجزو يملس نابجزو مسبت حدما نبو نتاستمر عواسبيتو كرئيو يفتن يخون امبر أبو راهول بزقبرو نجر أزي حريقو سلزنبره كريوم كم زيد اللي حبرو مخنياتو دما راهول بز زقبرو نجر ناي حدرا ولادو خمز خونه خمز رأين ناي بو تأزاز مسمع دما خمز قارتن كاب حجي ندحار ودايلو خطوعو خمز يدل نجيرو حجي كاب جزو خوت كم زلو ينقرو راهول دما نزربا مسمعه عزي حزن
ናበዲኡ ኸይዱ ድማ ካብ ሕጂ ንድሓር ኣብዚ ገዛ ከም ዘይነብር ነጊሩ ነዲኡ ናንዲኒ ይፋነዋ። ኣዲኡ ናንዲኒ ድማ በቲ ዘጋጠመ ነገር ስለ ዝሓዘነት ናብ አንጀሊ ቅርብ ኢላ ንራሆል ንኽትከናኸኖን ካብ ሕጂ ንድሓር ካብ ገዝኡ ስለ ዝወፀ ንሳ ክንዲ ኩሉ ኮይና ሓላፍነት ንኽትወስደሉን ንወዳ መሲላ ንኽትከይድን ትነግራ። ኩሉ ነገር ድማ ብኸምዚ ዓይነት ዝሕዝን ኣጋጣሚ ራሆል ካብ ገዝኡ ሰበይቲ ሒዙ ይወፅእ። ራሆል ቀፂሉ ድማ ንሓዉ ናይ መወዳእታ ግዜ ንኽፋነዎ ናብቲ ንሱ ዝመሃረሉ ቦታ ይኸይድ። ምስኡ ምስ ተራኸቡ ድማ ካብ ሕጂ ንድሓር ካብ ገዛ ከም ዝወፀን ንሱ ኸኣ ንዕኡ ንምድላይ ጊዜኡ ኸጥፍእ ከም ዘይብሉን ናብ ገዝኡ ምስ ተመለሰ ድማ ራሆል ብምንታይ ምኽንያት ካብ ገዝኡ ከም ዝተሰጎገ ክሓትት ከም ዘይብሉ ይነግሮ። ከምኡውን ኩሉ ግዜ ንስድርኡ ክፈቱን ኣብ ጎኖም ክኸውን ከም ዘለዎን ነጊሩ ንሓዊ ሮሃን ተፋኒዎ ካብቲ ቦታ ይኸይድ። ካብኡ ንድሓር እዛ ፊልም ናብዚ ሕጂ ግዜ ትመልሰና እሞ ሮሃን እቲ ዝሓለፈ ታሪኽ ኩሉ ክፈልጥ ከሎ ንርኢ። ካብዚ ግዜ ንድሓር ሮሃን ንሓዊ ንቤተሰቡን ከተዓርቕ ይውስን። በዚ ምኽንያት ድማ ሓዊ ይርከበሉ እዩ ዝተባህለ ቦታታት ከጻሪ ይጅምር። ኣብ መወዳእትኡ ድማ ንራክሻር ረኺቡ አንጀሊ ኣበይ ትነብር ከም ዘላ ይሓታ። ደቃን ራክሻር ብዙሕ ግዜ ናብ አንጀሊ ይኸዱ ስለ ዝነበሩ አንጀሊ ምስ ራሆል ኣብ ለንደን ትነብር ከም ዘላ ይነግርዎ። ሮሃን ድማ ዝምስ ሰምዐ ንስድርኡ ናይ ማስተርስ ትምህርቱ ኣብ ለንደን ክመሃር ከም ዝደሊ ይነግሮም። ቤተሰቡ ድማ ወዶም ናብኦም መጺኡ ብዙሕ ግዜ ምስኦም ከየሕለፈ ይኸይድ ምህላው ደስ ዋላ እኳ ተዘይበሎም ከይዱ ንኽመሃር ግን ይፈቕድሉ። ሮሃን ድማ ኣብ ለንደን ምስ በጽሐ ብዛዕባ ናይ ራሆል ቤተሰብ ሓደ ነገራት ከጻሪ ይጅምር። ራሆል ኣብ ሓደ ዓቢ ገዛ ይነብር ከም ዘሎን ካብ አንጀሊ ዝወለዶ ውላድ ድማ ኣለዎ። ከምኡውን ኣብ ውሽጢ እቲ ገዛ ሴዳን ንአንጀሊ ሓፍታ ቡጃን ብሓደ እዮም ዝነብሩ ነይሮም። ቡጃ ኣብ ለንደን ኣብ ዝርከብ ዓብዪ ኮሌጅ ተማሃሪት ክትከውን ከላ ኣብቲ ውሽጢ ቤት ትምህርቲ ኣዝያ ፍልጥትን ተፈታዊትን ጓልያ ነይራ። ብዙሓት ኣወዳት ድማ ንዓኣ ንኽረኽቡ ይፅዕሩ እዮም ነይሮም። ይኹን እምበር ቡጃ ንኹሎም ትንዕቆም ስለ ዝነበረት እሳ ትደልዮ ወዲ ክሳብ ዝመጽእ ከምቲ ጽበዮ ንመሓዙታ ኩሉ ግዜኣ ትነግረን ነይራ። ኣብዚ ግዜ ድማ ናብቲ ዩኒቨርሲቲ ሓደ ሓድሽ ሰብ ይመጽእ። እቲ ሰብ ድማ ሮሃን ነይሩ። ቡጃ ድማ ካብታ ንሮሃን ዝረኣየትላ ግዜ ጀሚራ ንዕኡ ምክትታልን ምስኡ ምዕላልን ስራሕ ኢላ ትሕዞ። ሮሃን ግን ንቡጃ ብዙሕ ኣይገደሰላኒ ነይሩ። ግን ጽንሕ ኢሎም ሮሃን ቡጃን ናይ ቀደም ርክቦም ዘኪሮም ክልቲኦም ክዕልሉ ይጅምሩ። ኮፍ ኢሎም ድማ ብዛዕባ ዝተፈጥረ ነገርን ብዘጋጠሞም ነገራትን ክዘራረቡ ይጅምሩ። ቡጃ ድማ ንሮሃን ራሆል ኣብ ለንደን ቤተሰብ ከም ዝመስረተን ይኹን እምበር ምስ ኣቦኡን ኣዲኡን ስለ ዘይነብር ሕጉስ ከም ዘሎ ንኽመስል ዋላ እኳ ይፈትን እንተኾነ ብውሽጡ ግን ሓጎስ ከም ዘይብሉ ክትነግሮ ኸላ ንርኢ። ሮሃን ድማ ንሓዉ ናብ ገዝኡ ክመልሶ ከም ዝደልን ምስኡ ንኽራኸብ ሓገዛ ከም ዝደሊ ንቡጃ ይነግራ። ቡጃ ድማ ሓደ መደብ ተውፅእ። እቲ ናታ መደብ ዝነበረ ድማ ንሮሃን ናብቲ ንሶም ዝነብሩሉ ገዛ ንኽትእትዎ ተሓስብ። ናብ ራሆል ከይዳ ድማ ሓደ መሓዛኣ ሓገዛ ከም ዘድልዮን ኣብዚ ገዛ ድማ ንዝተወሰነ ግዜ ምስኦም ንኽጸንሕ ንኸፍቅደሉ ንራሆል ክትሓቶ ትጅምር። ራሆል ግን ንዘይፈልጦ ሰብ ኣብ ገዝኡ ንኽነብር ከም ዘይፈቅድን ብሓሳባ ድማ ከም ዘይሰማማዕ ይነግራ። ቡጃ ግን ተስፋ ከይቆረጸት ደጋጊማ ንራሆል ተሓቶ። ኣብ መወዳእትኡ ድማ ራሆል ብናይ ቡጃ ሓሳብ ይሰማማዕ። ንሮሃን ድማ ናብቲ ገዛ ከም ዝመጽእ ይገብር። ካብኡ ንድሓር ራሆል ልክዕ ሮሃን ናብቲ ገዛ ምስ ኣተወ እቲ ገዛ ሕጊ ከም ዘለዎን እቲ መምርሒታት ድማ ከተኽብረለካ ኢሉ ካብቶም ቀንዲ ናይዚ ገዛ ሕግታት ቀንዲ ሮሃን ምስ ቡጃ ክቀራረብ ከም ዘይብሉ ይነግሮ። ቀጺሉ ሮሃን ድማ ናብቲ ገዛ ምስ ኣተወ ናብ ቤተሰቡ ናብ ያሽን ናንዲኒን ደው ኢሉ ኣብ ሓደ ናይ ህንዳዊ ገዛ ከም ጋሻ ከም ዝጸንሕን ንጊዜኡ ምስኦም ክነብር ከም ዝጀመረ ይነግሮም። ሮሃን ንቤተሰቡ ዝነብረሉ ቦታ ድሕሪ ምሕባሩ ኣብ ናይ በዓል ራሆል ገዛ ክነብር ይጅምር። ካብ ዕለታት ሓደ መዓልቲ ድማ ንግሆ ራሆል ደቂሱ ከሎ ሓደ ሰብ ኣብቲ ገዛ ክዝምር ከሎ ይሰምዕ። ራሆል ድማ በቲ ነገር ሰንቢዱ ሰበይቱ ካብ ጥቕኡ ተሲኣ ከይትኸውን ይርኢ። ሰበይቱ ግን ኣብ ጥቕኡ ከም ዘላ ምስ ረኣየ እቲ ዝዝምር ዘሎ ሰብ ምስ በዓል ቤቱ አንጀሊ ኮይኑ ንኽደልይዎ ይወፁ። ድሓር ግን በቲ ዝረኣይዎ ነገር ኣዝዮም ይግረሙ። ምኽንያቱ ድማ ቡጃን ሮሃንን ብሓደ ኮይኖም እንዳዘመሩ ይጽልዩ እዮም ነይሮም። አንጀሊ ድማ ነዚ ምስ ረኣየት ንሮሃን ብዝገበሮ ነገር እንዳድነቐት ኣዝያ ትሕጎስ። ቀጺላ ድማ ቡጃ ምስኣ ናብ ናይት ክለብ ዝኸይድ ወዲ ክትመርጽ ከላ ንሪኣ።
ቦጃ ኣብቲ ቤት ትምህርቲ ፍትውቲ ስለ ዝነበረት ብዙሓት ኣወዳት ምስ ኣኸዱ ይደልዩ ስለ ዝነበሩ ብዙሓት ኣወዳት ተኣኪቦም ንሳ ድማ ክትመርጽ ከላ ንሪኣ። ቦጃ ግን ካብቶም ሰባት ንወላ ሓደ ሰብ ስለ ዘይደለየት ነቶም ኣወዳት ዓውዓው ከተብሎም ትጅምር። ብድሕሪ ሮሃን ናብኣ መጺኡ ምስኣ ክኸይድ ከም ዝደሊ ይነግራ። ቦጃ ድማ ብሓሳቡ ትሰማማዕ። በቲ ዝሓሰብዎ መደብ መሰረት ድማ ጽቡቕ ምሸት ከሕልፉ ይጅምሩ። ሮሃን ድማ ብደርፊ መልክዕ ንቦጃ ዘለዎ ፍቕሪ ይገልጽ። ራሆል ድማ ምስ አንጀሊ ብናይ ህንዲ ባህሊ መሰረት ብዝዳሎ በዓል ክዘራረቡ ከለዉ ንርኢ። አንጀሊ ግን እቲ ዘድሊ ነገራት ንምድላው ብዙሕ ልምዲ ስለ ዘይነበራ ሮሃል ድሕሪ ምኻዱ ከመይ ጌራ ከም ተዳልዎ ክትዛረብ ከላ ሮሃን ይሰምዓ። ሮሃን ድማ ነዚ ጉዳይ መፍትሒ ከም ዘለዎ ተዛሪቡ እሳ ከይፈለጠት ናብ ሓማታ ወይ ድማ ናብ ኣዲኡ ናንዲኒ ደው ኢሉ እታ ኣብ ገዛኣ ተንብሩ ዘላ ሰበይቲ ንበዓል እንታይ ከም ተዳሉ ጠፊእዋ ስለ ዝተጨነቐት ንኽትሕግዛ ነጊሩ እታ ሞባይል ይሂባ። ናንዲኒ ብቴሌፎን ትዕልላ ዘላ ሰበይቲ ወዳ ምዃና ስለ ዘይፈለጠት ነቲ በዓል ተዳልዎ ዘድሊ ነገራት ትነግራ። አንጀሊ ድማ ዝተነግራ ነገር ድሕሪ ምስማዓ ሮሃን ንዝገበረላ ነገር ተመስግኖ። እቲ ናይ በዓል መዓልቲ ድማ ኣኺሉ ብባህሎም መሰረት ኩሎም ቶም ቤተሰብ ብሓደ ተኣኪቦም እንዳደረፉን እንዳሳዕስዑን ኣብቲ ፌስቲቫል ክሕጎሱ ከለዉ ንሪኦም። ኣብ መንጎዚ ሮሃን ንሓው ራሆል ድሕሪ ነዊሕ ጊዜያት ምስ ሓቆፎ ኣዒንቱ ንብዓት ይቖጽር። ንጽባሒቱ ንጎሆ ድማ ሮሃን ናይ ጫምኡ ላቺ ንኽኣስር ከምቲ ናይ ቅድሚ ሕጂ ክሽገር ይጅምር። ኣብቲ ውሽጢ ገዛ ዝነበረት ሴዳ ድማ ኣቐዲማ እውን ንሮሃን እቲ ንራሆል ሓዊ ኢላ ተጠራጢራ ስለ ዝነበረት ናብኡ ኸይዳ እቲ ምእሳር ኣብይዎ ዝነበረ ጫምኡ ተኣስረሉ። ኣብዚ ግዜ ሮሃን ንሴዳ ዲጄ ኢሉ ይጽዋዓ። ሴዳ ድማ ሰብ በዚ ስም ካብ ዘይጽዋዓ ነዊሕ ጊዜ ስለ ዝኾነን ሓደ ከምዚ ኢሉ ዝጽዋዓ ሰብ ሮሃን ከም ዝኾነ ትነግሮ። ሮሃን ድማ ንሱ ከም ዝኾነን ንራሆል ሓዊ ከም ዝኾነን ንሴዳ ይነግራ። ሴዳ ድማ በቲ ነገር ኣዝያ ተሓጒሳ ትነብዕ። ሴዳ ከይዳ ንኣንጀሊ እዚ ነገር ትነግራ። አንጀሊ እውን እዚ ድሕሪ ምፍላጣ ብሓጎስ ክትነብዕ ትጅምር። ሮሃን ድማ ንራሆል እዚ ነገር ንኸይነግሮን ብምስጢር ንኽሕዝኦን ይነግረን። ንጽባሒቱ ድማ ንራሆል ወዱ ኣብ ቤት ትምህርቲ ኣብ ዝተዳለወ መደብ ብዙሓት ሰባት ተኣኪቦም ንሱ ድማ ክደርፍ ከሎ ንሪኦ። እዚ ዝረኣየት ኣዲኡ ድማ ተሓጒሳ ናብኡ ኸይዳ ንወዳ ተሓቕፎ። ሓትንኡ ቦጃ ድማ ናብኡ ቀሪባ እዚ ኩሉ ሰብ እንዳረኣዮ ብኸመይ ፍርሒ ከም ዘይተሰምዖ ተሓቶ። ንሱ ድማ ናብ ሮሃን እንዳመልከተ ሮሃን ኣብ ቅድሚ ሰባት ደው ኣብ ዝብለሉ ጊዜ ፍርሒ እንተደኣ ተሰሚዕዎ ዓይኑ ተዓሚቱ ብዛዕባ ቤተሰቡ ክሓስብ ከም ዘለዎ ከም ዝነገሮን እቲ ዝነገሮ ነገር ድማ ከም ዝሓገዞ ይነግራ። እዚ ዝሰምዐ ኣብቲ ቦታ ዝነበረ ራሆል ድማ ሮሃን ሓዊ ከም ዝኾነ ሽዑ ንሽዑ ይርድኦ። ንሓዊ ድማ ንበይኑ ጸዊዑ ከዘራርቦ ይጅምር። ከምኡውን ሕጂ ጽቡቕ ቅርጺ ከም ዘለዎን ሚዛኑ ድማ ከም ዝቐነሰ ነጊሩ ከምቲ ናይ ኩሉ ጊዜ ምስ ሓዊ ራሆን እንዳተላገጸ ይዛረብ። ሮሃን ድማ ድሕሪ ነዊሕ ጊዜ ሓዊ ማንነቱ ከም ዝፈለጠ ስለ ዝተረድአ ናፊቕዎ ስለ ዝነበረ ሓቒፍዎ ክነብዕ ይጅምር። ሮሃን ድማ ሽዑ ንሽዑ ንሓዊ ራሆል ናብ ገዝኡ ንኽምለስ ይሓቶ። ራሆል ግን ናብ ገዛ ክምለስ ከም ዘይክእልን ናይ ኣቦኦም ቃል ክኽብር ከም ዘለዎ ይነግሮ። በዚ ነገር ድማ ሮሃን ይሓዝን። በይኑ ድማ ደው ኢሉ ከሎ ቦጃ ናብኡ መጽያ ገለ ነገር ክገብሩ ከም ዘለዎምን ራሆል ዘይከይድ እንተደኣ ኮይኑ ንያሽን ናንዲኒን ናብዚ ቦታ ኣምጽኡ ከተዓርቖም ከም ዝኽእል ትነግሮ። ሮሃን ድማ በቲ ሓሳብ ተሰማሚዑ ንያሽን ናንዲኒን ናብ ለንደን ንኽመጹ ይዕድሞም። ኣቦኡን ኣዲኡን ድማ ብወዶም ብዝቐረበሎም ዕድመ መሰረት ናብ ለንደን ይኸዱ። ኣቦኡ ምስ በጽሑ ድማ ዝራኸብሉ ቦታ ነቦኡ ድሕሪ ምንጋሩ ከምኡውን ናብ ራሆል ደው ኢሉ ብተመሳሳሊ ናብ ሓደ ቦታ ንኽመጽእን ኣቦኡ ንኽራኸቡ ይነግሮ። ራሆል ድማ ንወዱን ንኣንጀሊን ሒዙ ናብቲ ዝተባህለ ቦታ ይኸይድ። ኣቦኡ ምስ በጽሐ ድማ ኣቐዲሙ ዘይሓሰቦ ነገር የጋጥሞ። እሱ ድማ ዝነበረ ኣብቲ ቦታ ነዲኡ ናንዲኒ ይረኽባ። ናንዲኒ ድማ ንወዳ ድሕሪ ነዊሕ እዋን ስለ ዝረኣየቶ ኣዝያ ተሓጒሳ ክትበኪ ትጅምር። ራሆል ድማ ንበዓል ቤቱ አንጀሊን ንወዱ ክሪሽን የላልያ። ብተመሳሳሊ ድማ ኣብ ጥቕኦም ዝነበረ ያሽ ኣብ ሓደ ድኳን ኣትዩ ከሎ በቲ ቦታ ተሃዊኹ ዝሓልፍ ዝነበረ ሰብ ሒዝዎ ዝነበረ ናቱ ጋዜጣ ውዲቑሉ ይኸይድ። ብድሕሪኡ ዝነበረት አንጀሊ ድማ እዚ ተዓዚባ ነቲ ዝወደቐ ጋዜጣ ንያሽ ኣልዒላ ሂባ ወላ ሓንቲ ከይተዛረበት ካብቲ ቦታ ክትከይድ ትፍትን። ያሽ ድማ ነታ ጋዜጣ ዘቐበለቶ የመስግና።
ይኹን እምበር ሰበይቲ ራሆል ወዱ ከም ዝኾነት ኣይፈለጠን። ነታ ወላሓንቲ ከይተዛረበት ክትከይድ ዝሓሰበት አንጀሊ ሮሃን ብድሕሪኣ መፂኡ ደው ኣቢሉ ኣቦኡ ያሽ ንኣንጀሊ ከም ዝሪኣ ይገብር። ያሽ ድማ እዚ ምስ ረኣየ ኣዝዩ ይሓርቕ። ቀልጢፉ ድማ ናብቲ ሒዝዎ ዝነበረ ሆቴል ይኸይድ። ወዱ ድማ ተኸቲልዎ ናብኡ መፂኡ ምስኡ ክዘራረብ ይጅምር። ንወዱ ድማ እዚ ብዘይምንጋሩ ብኡ ኣዝዩ ከም ዝሓረቐ ይነግሮ። ይኹን እምበር ሮሃን ናይዚ ኩሉ ነገር ምብልሻውን ናይ ቤተሰቦም ምፍልላይ ንሱ ተሓታቲ ከም ዝኾነ እዚ ኩሉ ነገር ዝተፈጥረን ቤተሰቦም ዝተፈላለየን ብናቱ ኣይሰዓርኒ ምባል ከም ዝኾነ ነብኡ ይነግሮ። ኣቦኡ ያሽ ድማ እዚ ምስ ሰምዐ በቲ ነገር ኣዝዩ ሓሪቑ ንሮሃን ፀፊዑ ይሃርሞ። በዚ እንዳተዘራረቡ ከለዉ ድማ ናይቲ ያሽ ዝነበሮ ገዛ ቴሌፎን ይድወል። ነታ ቴሌፎን ምስ ተቐበላ ድማ ሓደ መርዲእ ይንገሮ። እቲ ዝተነግሮ ነገር ድማ ኣዲኡ ከም ዝዓረፈት እዩ ነይሩ። ያሽ ድማ እዚ ምስ ፈለጠ ቤተሰቡ ሒዙ ናብ ህንዲ ይምለስ። ኣቦ ምስ በጽሖ ድማ እቲ ናይ ቀብሪ ስነ ስርዓት ይጅመር። ብናቶም ናይ ህንዲ ባህሊ መሰረት ያሽ ንናይ ኣዲኡ ሬሳ ከቃጽል ምስ ሓሰበ ኣብቲ ቦታ ዝነበረት ንያሽ ሓትንኡ እዚ ክገብር ከም ዘይክእልን ንያሽ ኣዲኡ ናይ መወዳእታ ዝተዛረበቶ ነገር ምስ ሞተት ሬሳኣ ዘቃጽል ራሆል ጥራይ ከም ዝኾነ ከም ዝተዛረበት ይነግርዎ። ያሽ ግን ራሆል ይመጽእ ይኸውን ኢሉ ስለ ዘይሓሰበ ባዕሉ ንኽቃጽሎ ናብ ቅድሚት እንዳቐረበ ምስ መጸ ራሆል ብድሕሪኡ መጺኡ ካብ ኣቦኡ ተሓዊ ተቐቢሉ ነቲ ናይ ዓባይኡ ሬሳ ይቃጽሎ። እቲ ናይ ቀብሪ ስነ ስርዓት ምስ ተወድአ ናንዲኒ ንበዓል ቤታ ያሽ ሕጂ ነቲ ኣይሰዓርኒ ዝብሎ ባህርያቱ ገዲፉ ራሆልን ሰበይቱን ካብዚ ከም ዘይከዱ ክገብር ከም ዘለዎ ትነግሮ። ያሽ ግን ንበዓል ቤት ወላሓንቲ መልሲ ከይሃበ ሱቕ ይብላ። ናይ መወዳእታ ጊዜ ኣኺሉ ራሆል ንሰበይቲ ሒዙ ካብቲ ገዛ ክወፅእ ምስ ተዳለወ ያሽ ንኸይከይድ ደው የብሎ። ናብ ወዱ ቅርብ ኢሉ ድማ ካብ ገዝኡ ወፂኡ ብዘይምምላሱ ኩሉ ግዜ ብኡ ከም ዝሓርቕን ካብ ሕጂ ንድሓር ካብዚ ገዛ ክኸይድ ከም ዘይደልዮን ሓቢሮም ከም ቤተሰብ ክነብሩ ከም ዘለዎም ይነግሮ። ራሆል ድማ ናይ ኣቦኡ ዘረባ ብሰምዐሉ ግዜ ኣዝዩ ተሓጊሱ ክነብዕ ይጅምር። ምስቲ ዝፈትዎ ኣቦኡ ድማ ደጊሞም ተዓሪቖም ይቕረ ስለ ዝተባሃሃሉ ኣዝዩ ይሕጎስ። ኣቦኡ ድማ ኣብ ዝሓለፉ 10 ዓመታት ካብኡ ካብ ዝተፈለየሉ እዋን ጀሚሩ ኩሉ ግዜ ከም ዝናፍቖን ከም ወዱ ድማ ከም ዝፈትዎን ኩሉ ግዜ ምስኡ ክነብር ከም ዝደሊ ክነግሮ ከሎ ንርኢ። ብኸምዚ ዓይነት ኩነታት ድማ ናይ ኣቦን ወድን ዝነበረ ፍልሊ ይመዓራረ። ያሽ ቀጺሉ ምስ ወዱ ድሕሪ ምትዕራቑ ናብ ሰበይቲ ወዱ አንጀሊ ኸይዱ ክሳብ ሕጂ ንራሆል እንዳተኸናኸነት ስለ ዘጽንሐቶ የመስግና። ከምኡውን ከም ሰበይቲ ወዱ ከም ዝቕበላ ነጊሩ ያሽ ንነዊሕ እዋን ተበቲኑ ዝነበረ ቤተሰቡ ብሰላም ኣኪቡ እንዳረኣና ፊልምና ኣብዚ ትውድእ። ክቡራት ተኸታተልቲ ከቢ ኩሺ ካቢ ጋም ዘርእስታ ፊልም ከመይ ርኢኩማ? እንተፈቲኹማ ነዛ ቪድዮ ላይክ ንቻነልና ድማ መሃርትን ኣዘናጋዕትን ሓድሽቲ ፊልሚ ሒዝና ስለንመጽእ ሳብስክራይብ ምግባርን ነታ ናይ ደወል ምልክት ጥውቕ ምባልን ኣይትረስዑ። ከምኡውን ርኢቶኹማ ኣብ ኮመንት ጻሓፉለይ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰናዩ።